በስመ አብ ወወልድ ወመንፈስ ቅዱስ ወህዶ አምላክ አሜን። ጾመ ጽጌ ማለት እንታይ ማለት እዩ? ጽጌ ማለት ካብ ጸገየ ዓንበበ ዝብል ግስ ዝወፀ ኮይኑ ትርጉሙ ከዓ ዕንበባ ማለት እዩ። ጾመ ጽጌ እዚ ጾም እዚ መሰረት ዘለዎ ኮይኑ ጀመርቱ ከዓ ኣብ 14 ክፍለ ዘመን ዝነብሩ ኣባ ጽጌ ድንግልን ኣባ ገብረ ማርያምን ዝተባሃሉ ኣቦታት እዮም። ታሪክ ዝጅምር ከዓ ኣብ ዜማ ማርቆስ ዝተባሃሉ ኣባ ኣብ መላእ ኢትዮጵያ ቃለ እግዚአብሔር እንዳመሃሩ ሃይማኖት የስፍሑ ኣብ ዝነበረሉ ግዜ እዩ። እዚ ከዓ ሓደ ግዜ ካብ ናይ ነቢይ ኢሳያስ ቃል በትሪ ካብ ናይ እሰይ ሱር ክትወፅእ እያ ኣብ ጉንዲ ከዓ ዕንበባ ክወፅእ እዩ ዝብል ነበረ። ኢሳያስ 11 ፍቕዲ 1 ከም እንሪኦም ሓደ ነዚ ትምህርቲ ዘይተረድኦ ኣይሁዳዊ ከመይ ኢሉ ይኸውን ኢሉ ምስ ሓተቶም ኣረድእዎ እሞ የእሚኖም ኣጠሚቖምዎ ጽጌ ድንግል ናይ ክርስትንኡ ስም ኣውፅእሉ። እዚ ጽጌ ድንግል ዝተባሃለ ሰብ መነኮስ ኣባ ጽጌ ድንግልን ተባሃለ። ድሕሪ ብዙሕ ገድልን ኣገልግሎትን ከዓ 150 መልክዕ ዝሓዘ ድርሰት ደሪሱ እሞ እዚ ድርሰት ኣብ ዘብፅሐሉ ግዜ ከዓ ምስ ኣባ ገብረ ማርያም ኮይኖም ክሳዕ 40 ዕለታትን 6 ሳምንታትን ብጾምን ብጸሎትን የብፅሕዎ ነበሩ። ቤተ ክርስቲያን ከዓ ካብ ዞም ኣቦታት ተቐቢላ በቲ ደራሲኡ ማህሌተ ጽጌ ኢላ ብምስያም ዓመት መፀ ካብ 26 መስከረም ክሳብ 6 ሕዳር ሰናብትን ተብፅሖ። እዚ ዓይነት ጾም ኣቦታት ንውልቆኦም ሱባኤ ብምእታው ዝፀወምሉ ጾም ስለ ዝኾነ ናይ ድልየት ወይ ድማ ናይ ፍቓድ ጾም ብምባል ይፍለጥ። ኣብ ቤተ ክርስቲያን ናይ ፍቓድ ጾም ዝበሃሉ ጾመ ጽጌ፣ ጾመ ቁስቋምን፣ ጾመ የዴትና ጾመ ቃቂሞን እዮም። እዚ ናይ ፍቓድ ጾም ዝኾነሉ ምኽንያት ሓደ ኣብ ልዕሊ ከም ዝተገለጸ ኮይኑ እቲ ቀንዲ ግን ብሕጊ ስለ ዘይተኣዘዘ እዩ። ስለዚ እቶም ዝጾሙ ሕልፊ ካብቶም ዘይጾሙ ንላዕሊ ዋጋ ኣለዎም ማለት እዩ። እዚ ግን እቶም ዘይጾሙ ይኹነኑ ወይ ድማ ሓጢያት ይቁፀረሎም ማለት ኣይኾነን። ስለ ምንታይ እንተደኣ ኢልና ከዓ እቶም ዝጾሙ ሕልፊ እቶም ዘይጾሙ የገልግሉ ስለ ዘለዉ ሕልፎኦም ዋጋ ድማ ይረክብ ኣለዎ ማለት እዩ። እቶም ዝጾሙ ንረኣዩለይን ንስምዑለይን እንተኾይኑ እቲ ረኣዩለይ ስምዑለይ ምባል ከም ከንቶ ውዳሴ ስለ ዝኾኖም ምንም ዋጋ የብሎምን። ብተወሳኺ ጥቕስታት ድማ ኣብ ማቴዎስ 2